ክህደት ቁጥር 2 በሀገር ላይ ተፈጸመ። ያኔ በህጋዊ መንገድም እነሱ ራሳቸው ውጊያውን ስለጀመሩ እኛ የፈለግነውን ነገር ለማድረግ የሚያስችለን የህግ ሽፋን ነበር። በዲፕሎማሲ አንፃር እነሱ ውጊያውን ስለጀመሩት የዲፕሎማሲ ሽፋን ነበር። ከአቅም አንፃር ደግሞ የፈለግነውን ማድረግ የምንችልበት አቅም። ጴጥሮስ ኢየሱስ ክርስቶስን ዶሮ ሳይጮህ 3 ጊዜ እንደከዳው እንደምትናገር አላውቅም። ህወሓት መራሹ ኢህአዴግ በአሰብ ጉዳይ በሀገር ላይ 3 ጊዜ ክህደት ፈጸመ። ክህደቱም ኢትዮጵያን የባህር በር አሳጣት። እንታይ ይብሉ ለው ተሰምዖም ኣለኹም ነቶም ዘይተሰምዕዎም እዚ እንታይ ዓይነት ካብ ብልፅግና ናብ ብዕልግና ተሰገርሃየ ፓርቲ ምዃኑ በዚኻ ትፈልጥ ፋሲካ ምድሪ ልክዕ ኣብ ቅንያት ናይ ሕማማት ኢየሱስ ክርስቶስ ንጴጥሮስ እንታይ ኢልዎ ነይሩ? ደርሆ 3 ጊዜ ከይነቀወ 3 ጊዜ ክትክሕደኒ ኢኻ ብምባል ነጊርዎ ነይሩ። እዚ ጥቕሲ እዚ ምስ ፋሲካ ዝተሓሓዘ ጥቕሲ እዩ። ድሕሪኡ ኣብቲ ዓርቢ ስቕለት መዓልቲ ዝፍፀም ማለት እዩ 3 ጊዜ ክሒድዎ ድሕሪኡ ተረዲእዎ በኽዩ ተነሲሑ ገለመለ ጴጥሮስ ድማ ሓደ ካብቶም ዓበይቲ ከም ንፈልጦ ኣብ ሓዋርያት ናይ ክርስትና ጴጥሮስ ገለ ካብቶም ዝዓበይ እዩ። ስኻ ከውሒ ካብ ቤተክርስትያነይ ድማ ኣብ ልዕሊኻ ካህንፃ ኣብ ልዕሊ ከውሒ ካህንፃ ዝኾነ ድማ ክንቕንቓ ይክእል እናበለ ዝዛረብ ጥቕሲ እዩ። ጴጥሮስ ኣዝዩ ኣገዳሲ ነይሩ ንክርስቶስ ማለት እዩ። ብዝኾነ ንምንታይ ይጥቀምሉ ለውስከ ሰይጣን እውን ከደናግር ተደለየሲ ጥቕሲ ይጥቀም ዲ ገለ ትብል ምስላ ኣላ ኣሪንኩም ፀሓፍዋቶም ትፈልጥዋ። ልክዕ ከምቲ ጴጥሮስ 3 ጊዜ ንክርስቶስ ዝኸዓዶ ትብሉ ዘለዉ ህወሓት ድማ ንኢትዮጵያ 3 ጊዜ ክሒድዋ 3 ጊዜ ጠሊምዋ ኣፍ ደገ ባሕሪ ንኸይትረክብ ዝብል ፕሮፓጋንዳ እዩ። ነዚ ፕሮፓጋንዳ እዚ ልክዕ ፋሲካ ምድሪ እዮም ፈኒዮሞ ንዑ ድመርሖ ድማ ቀንዲ ኣክተር ባሕሪ ዓሰብ ክመልሰሎም ኢሎም ኣብ ግምት ዘእተውዎ ድማ መን ይፈሊጥኩም ኣለዎም? ጻድቃን ዘይጻድቃን ተባሂሉ ከም ትሪእዎ ዘለኹም ንመለስ እዮም ዝገብሩ ዘለዉ ኣብዚ ኣብ ሰውራ ከሎ ማለት እዩ። ሽዑ ድማ ኣብቲ ውዕላል ጀርስ ክሰማምዑ ከሎ ዝነበረ ስእልታት ገይሮም ባይ ዘ ወይ እዛ ትሪእዋ ዘለኹም ሎሚ ደረስዲስ ስቶሪ ኣብ ዝከርየኩም እየ ሎሚ ኣገዳሲት መዓልቲ እውን ስለ ዝኾነት ምስቲ ዕለቱ ኣተሓሒዝካ ክትገብሮ ከማን ፅቡቅ እዩ። ኣምባሳደር ቢንያም በርሀ ካብ ኢትዮጵያ እውን ፅሒፎ ነይሩ። ብዙሓት ኤርትራውያን እውን ፅሒፎም ኣለው። መበል 24 years ago this day ሎም መዓልቲ ቅድሚ 24 ዓመት the Eritrean and Ethiopian Boundary Commission ዕለት 12 እዚኣ ትማልያ ዕለት 12 2002 ማለት እዩ 2002 ዲኾን ደሎ ናይ የስ 2002 ማለት እዩ ወይ ሎሚ ሶሪ ዕለት 13 ወርሒ 4 2002 ትብይን ተዋሂቡ so ካብቲ ዕለት ኣብዚ እንዲኻ ደሎ ስቂለ ይግምፀኒ so the Ethiopian Eritrean Boundary Commission እቲ EEBC ዝበሃል delivered its final and binding እቲ ናይ መወዳእታን ቀያድን ፍርድናቱ ዝሃበሉ እዩ affirming the boundary as delimited during the Italian colonial period ስለዚ ነቲ ዶብ ናይ ኤርትራ ናይ ክልቲአን ብመሰረት ናይቲ ኣብ ግዜ ጣልያን ዝተገብረ ኣብ ግዜ መግዛእቲ ጣልያን ዝወፀ ዶብ ማለት እዩ ምስቲ ናይ ዓለም ለኻዊ ሕግታት ኣብ 1908 ዝተገብረ ብይን ዝሃበሉ መዓልቲ ብምባል ነዛ ሎሚ መዓልቲ ፅቡቅ ዝኾነ ሓበሬታ ኣውፅኦም ኣለው። ስለዚ ጻድቃን ድማ ነዚኣ ኣብ ግምት እዩ ነቲ ድራማታት ክፈጥር ዝፍትን ዘሎ ዝኻቲ ብይን ዝተዋህበ እዩ ከትኩም ከተንብዎ ትኽእሉ ኣብ ኤክስ ኣቶ ቢንያም በርሀ ፖስት ገይርዎ ኣሎ ዓብ ክብሪ ኣለኒ ክብሪ ይሃቦ ነዚ ምግባር እውን ኣዝዩ ኣገዳሲ ስለ ዝኾነ ናው ከም ኣምባሳደር ድማ ከምዚ ከፅበዮም ነቲ ፖለቲካዊ ኢቨንት እናረኣኻ ፖለቲካዊ ናይ ብሓቂ ኣገዳስነት ዘለዎ ሓበሬታ ናብ ሶሻል ሚድያ ምውፃእ ተራ ህዝቢ ክርስዖ ዝኽእል ወይ ክዝንግዖ ዝኽእል ግን እቶም ዲፕሎማትስ ፅቡቅ ገይሮም ዝፈልጥዎ ትርጉም ዘሎ ፖለቲካዊ ትርጉም ዘለዎ ነገር ምግባር ማለት እዩ ናው if you go back to this one እዚ ጻድቃን ኣብ ደገ ባሕሪ ንኽመልሰሎም ናብ ድራማ ክምለሱ እዮም። እዛ ናይ ባሕሪ ትብል ኣጀንዳ ግን ብክልተ መንገዲ ከም ዝጥምትዋ ነጊርናኩም ኢና። ስለምንታይ ንህወሓት ክድምስሱ ይደልዩ ኣለው። ንህወሓት ሕጂ ኣብ ኢትዮጵያ ንክዋግዎ ቀደም ዝተጠቀምሉ ታክቲክ ጠለብ ደገፍ ስለ ዘይረክብ ዘሎ ንህወሓት ኣብዚ እዋን እዚ ንባሕሪ ዘጥፍኣልና ብምባል
نيرترا قد مهرام كان هو واحد نختهرم مز بحرا مخنيخا خدغبرم كتكيل عليك سلازي تانا بحرا اجندا نهو واحد نمدمساس قصيل كادما نيرترا نمورار اقداسيتيا I think coordinated you volunteer ولا تي international media ون نزي قداي زي كزارة جميرو Reports that spark could come from unresolved issues in Tigray. There have been many signs of escalation in northern Ethiopia, with a sense that conflict could resume in Tigray or even across the border into Eritrea. And as the rift between Ethiopia and Eritrea grows, Eritrea has made a startling pivot, finding a new ally in an old enemy. Eritrea, which fought against the TPLF, has been growing closer to leadership elements of the regime. That's the strategic alliance that few of us saw coming. It means the Horn of Africa can be viewed like this. A complicated system of كم تري وزلهم انتهى مزبلو زلهم again ذا إثيوبيا نيرتراك تورات غليا نبي أبي أحمد نبي يرتراقصو ورارك كايد خلي زبل propaganda من كم زدلين فلتنا أبي أبزعجي أيقونن إثيوبيا نكور نتا إثيوبيا تبحال إثيوبيا نحن قد فقدة من يقدفوا نتا أديس أبابا تبحال نأراد كيلو نخوك عصرون كبيد أبزقون له درجة يزلو يقداس إتي conflict entrepreneurs بحالو ناي وقن ورا وقن أجندا زلهم بلوبيستس زم حضر ميدياتات مالتيو عبس الواد ما زلو من يخفلو مالو بزي يقدس نزو كوينات مسي إرترا مرة يمزدلي وزلو they really want this إثيوبيا كابزو زلاتو حمتلتلي لاتو زلاتن سيا نابي إرترا قزا ورار كتقبر مرة يمزدلي وزلو عندنا alliances كان تاي قبر ولو السودان بكلتا مغيلة مالوزي إمارات تدلي نقري إمارات إثيوبيا حزالا بزي تقراي مالتيو إثيوبيا حزالا ندبوب السودان حزالا نتي دعم سرع زكو عصر الرأي ودعم سرع كنا من تحيزو خمزة لقيرو مالو and this is how you know نتي ميدياتات بإمارات زخو فلو دي ما يكفلون كتفلو تدليغا نتي السودان بخمي مغلوات ريبورت ناتهم ترقم توصل دعم سرع كنت زخو عصر أغمية بلو نشتي بوتا يهزلو سراوي السودان منك السودان ناتو مشاركتن يوم تزعبي حيزو مزلو جن كم زغيرونكم مغلو خلو سراوي السودان نشتي بوتا حيزو خمزلون دعم سرع جن زعبي بوتا حيزو خمزلون ني سلوانا السعوديه دما كتنا اسو مفتان مالتي سلازي السعوديه قبسي صاف سراويتنا السودان مالتي ايرترا هو حد ما نابي ايرترا قص يخي كم زلو يتعلا ينس بيرفكت زون عنا دواصانا مغنياتو كلهم مداوبتنا مسانا يمزلو እቶም በመሬትን በባህርን ዝረኽቡና ምሳና አለው እቱንኮ ምሳና ዘየለት ኢትዮጵያዩ ዶብ ዘሎ ምሳና ማለት ስለዚ ኤርትራ ካቡ ናቡ እንታይ ኮይናላት እንድሕርፈልካ አላያንስ ናታ ስትራቴጂካሊ ዘርባሐዩ ታክቲካሊ ጥራይ ይኩን ስትራቴጂካሊ ንሓፂር ግዜ ጥራይ ይኩን ንሓዋሩን እቶም ምሳና ጎረባብቲ ዝኾኑ ምሳቶም አላይነት ኮይናለና ብልጽግና በጻሩ እትቀንድ ስፖንሰር ናቱ በመሬት አይረኽቦ በባህር አይረኽቦ ኢማራት ያበ ያለው ትሪ ወሎ ስለዚህ ካብኒዮ በሰማይ በነፈርቱ ገሪ ክሕግዘ ዘሎ after ገባሕሪ ይረኽቦ በመሬት አይረኽቦ and this is very interesting ኤርትራ ሎጂስቲካዊ ሓገዝ ካብ ግብጽ ዲ ወላ ካብ ሱዑዲያ ክትረክብ ናይ ዝኾነ ይኹን ፍቃድ የድልያኒ ሸረር ኢሉ ይድመጽ it's not even news ዜና ይኮነን ምክንያቱ ኖርማል ንግዲ ስለ ዝኾነ ናይ ኢትዮጵያ ግን ናይ ኢማራት ነፋሪት ኣጽዋር ሒዛን ተመጽያ ሳተላይት ስለ ትረአ then it becomes news ስለዚ ከም ንሪኦ ዘለና ክሳዕ ክንደይ ኩነታት ተቀያይሩ ከም ዘሎ ናብ ንቐጽል system of alliances with different motivations. What happens next is unknown. But there are reports of the military pieces being moved into place. In January 2026, there are reports of TPLF forces advancing into a contested area of the Telemti region in western Tigray. There have been reports of both drone strikes and skirmishes between Ethiopian federal forces and TPLF aligned fighters. Moreover, there have been credible reports that tens of thousands of Ethiopian troops have mobilized north towards Tigray, likewise in Eritrea. So what will happen next? There are different scenarios for a conflict. One is the federal government goes into Tigray and replaces the administration there. This wouldn't have to necessarily draw on the Eritreans, but it could do. Diplomacy is always an option, but the recent outbreak of conflict in the Middle East, which has drawn in Saudi and the UAE, begs the question of whether a diplomatic solution is imminent. And if a war started in Tigray and the Eritreans كم تري وزلهم نزي كم زقلت وزلو زي كبابزي أبتسلمت كوينات تلعيلو نيرو سلازي تناي تقراي كونتات كبيت سلازلو بوغيروم يوم أب كوينات كأتو زغولو زبل حدا سيناريو نرلنا كابوكات سيلم دما كم تزبل وزلو أما أكلاي مبراغ قات يوم زلو كونتات نتبل تكنا نابي إرترا قصو كقبرو زفتن زنبه
ናብ ትግራይ ወይ ናብ ኤርትራ ክገብሮ ዝፍትን ዝነበረ ንዑ ነቲ ዳይናሚክ ዝተቕላላ ቀይርዎ ከም ዘሎን ዲፕሎማስያዊ መፍትሒ ክግበር እውን ከቢድ ክኸውን ከም ዝኽእል ኣብዚ እዋን እዚ ብፍላይ እቲ ኢማራት ዝበሃል ይድከር ምህላውን ብዛዕባ ናይ ኢማራት ድማ ፅቡቅ ገይረ ከስማዓኩም እየ ድሕሪ ዝተወሰነ ግዜ ምክንያቱ ኢማራት ንባዕሉ እንታይ ገጢምዎ ኣሎ ካብኡ ተበጊስና ኢና ነቲ ኩነታት እዚ ሽርክነት ናይዚ ከባቢና ናበይ ክኸይድ ይኽእል ንክንግምቶ ክሕግዘና ዝኽእል ናው ጉዳይ ናይ ባሕሪ ጥራይ ኣይኮነን ኣብዚ ዘሎ እንታይ ክሓብኡ ስለ ዝደለዮም ኣብ ከምዚ ዓይነት ኩናት ዝኣትዉ ዘሎ ወይ እውን ከምዚ ዓይነት ኣጀንዳ ንምንታይ ዕላማ እዩ ዝግበር ዘሎ እንድሕሪ ኢልካ because there is a significant problem ኣብቲ ዓዲ ኣብ ውሽጢ ኢትዮጵያ ዓብ ፀገም ኣሎ ሓደ ፀገም ካብኡ ከረየኩም እየ listen to this one ኣብ ታሪክ ተራእዩ ዘይፍለጥ እዩ ዘጋጥም ዘሎ ኣብቲ ዓዲ ኢሎም እዮም ኢየሱስ ስም እያያችሁት የስጋ ሰልፍ 12 ሰዓት ነው ህዝቤን ይዩት እንዴ ኧረ ሽሮ ሜዳ ይለያል እኔ እኮ የዋስ ሰልፍ መስሎኛል አያልቅም እስቲ እዩት ሰው እንዳለ በሊት አይደል እንዴ ላሽ ይህም ቪዲዮ ሼር እና ሪፖስት አድርጉ ስጋ ለሚወደው ጀለሳችሁ እንዴት ናችሁ? ደህና ናችሁ? የብልጽግና አባልና ካድሬ ያልሆናችሁ ኢትዮጵያውያን እንኳን ለብርሃነ ትንሣኤው አደረሳችሁ። ብልጽግናዎች እንደምታዩት አመቱን ሙሉ በዓላችን ነው በማለታቸው የተነሳ በትንሣኤና በስቅለት ጭምር ክርስቲያኖች ገብተው ስራ እንዲሰሩ እያስገደዱ ይገኛሉ። ኦኬ እንታይ ትሪኢ ኣለኹም መሲልኩም this is a historic incident هذا ዘገርም ፍጻሜ ይኹም ትሪኢ ዘለኹም ኣብዚ ፋሲካ ሰብ ኣውደ ዓመት ከብዕል ኣብ ዝደልየሉ ዘሎ ስጋ እስከ ደሓን ትደርሆም በጊዕና ዕዳጋ ከይድካ ምኻ ተረሲዑ ኣብ ኢትዮጵያ ብዙሕ ሰብ ኣይክእሎን ዓቕሚ ይኮነን ሕጂ ዝረአ ዘሎ ግን ስጋ ክትገዝእ ካብ ድኳን ብኪሎ ዲ ፍርቂ ኪሎ ዲ ንክትገዝእ እዚ ትሪእዎ ዘለኹም ሪጋ ንጉሆም ምድሪ ስጋ ንክገዙ ተሰሪዖም ዝነበሩ እዮም እንደን ክልተ ሰለስተ ስኢልካ ዝተጋነነ ከይመስለኩም ድማ ኣብዚ እውን እቲ ሪጋ እዚ እዩ የስጋ ሰልፍ ብልኩም ኣለዎ ስለዚ ስጋ ንክወስድ ሰብ ክንዲዚ ኣብ ኣዲስ ኣበባ ሰብ ተሰሪዑ ይፅበ ከም ዘሎ ብገንዘቡ ከፊሉ ንክገዝእ እዩ what happened እቲ ኩሉ ስጋ እንገለመለን ምክንያቱ ናይ ወፃኢ ሸርፊ ስለ ዝደሊ ዘሎ ዝርከቡ ስጋ እንደገ ይትሰደድ ኣሎ ስለዚ ኣብቲ ውሽጢ ዓዲ ብብርዲ ድሽየጥ ስጋ ኣርባሕ ይኮነን ንዑ ኤክስፖርት ግበርዎ ዝብሎም ዘሎ ብዓብዩ ምስቲ ዘሎ ፀገም ናይ ትራንስፖርት ኣብዚ ፅቡቅ ገይሮም ክገልፅልኩም እዮም ድሓን ከነጣሕዘልኩም እቲ ኩነታት ካብ ዝፈልጥዎ ካ ክንፈልጥ አጠቃላይ ከበዓል ዝግጅት ጋር በተገናኘ ህዝቡ ከፍተኛ ችግር ውስጥ መግባቱን ለበዓል የሚሆን አቅም የሚፈጥሩ ነገሮች በሙሉ በአብይ አህመድ ዘመን እያጣ መጥቶ አሁን ተመጽዋች ሆኖ መካከለኛ ገቢ ያለው መምህር የመንግስት ሰራተኛ በሙሉ ተሰልፎ ስንዴና ዘይት የሚወስድ ናይ እዚኣ ኣይኮነትን እዚኣ ሓንቲ እንዲያታ ቀንዲ ግን ናይቲ ናይ ሆሊዴይ ማርኬት ኢሎም ሓንቲ ገይሮማ ኖ ስተርሚት I think this one is this ታይባል ያው በዓላት ብዙ ጊዜ ከኢትዮጵያ አከባበር አንፃር የሚታየው ኦኬ እጂ ከም ትሪእዎ ዘለኹም እቲ ህዝቢ ነቲ ብዝርከብ ገንዘብ ገዝኡ ንኽነብር ስጋ ገዝኡ ንኽጥቀም ስለዘይከኣለ ኣብ ከምዚ ዓይነት ደረጃ ወዲቑ ኣብ ሪጋታት ተሰጢሑ ከም ዝወዓለ ዝንገር ዘሎ እዚ ድማ መርኣያ ናይቲ ኣብ ዝሓለፈ እዋናት ከነምፃልኩም ዝቐነና ናይ ነዳዲ ፀገም ስለ ዘሎ እቲ ሎጂስቲክስ ዝርከቡ እንስሳ እውን እንተኾነ ንዕዳጋ ክበፅሕ ኣይክእልን እዩ ዘሎ ኣብ ዕዳጋ ክበፅሕ ስለዘይክእል ዘሎ ኣብ ኢትዮጵያ ኣብ ኣዲስ ኣበባ ዘሎ ህዝቢ ስጋ ክረክብ ኣይክእልን እዩ ዘሎ ምክንያቱ ኣብ ኣዲስ ኣበባ ኣይኮነን ትዝሕረድ ዘሎ ካብ ካልእ ዓዲ ክመፅእ ዘሎ ሎጂስቲክስ እንተደየሎ ድማ እቲ ትደልዮ ዘለካ ነገር ካብ ካልእ ቦታ ክመፅእ ኣይክእልን እዩ ናው if you connect the dots እቲ ህዝቢ ኣብ ምንታይ ደረጃ ወዲቑ ከም ዘሎ ንኽትርድኦ ከቢድ ኣይኮነን ነዚ ነገር እዚ ግን እቲ ምዕራባዊ ሚድያ they are trying to mask it ክሓብዎ እዮም ዝደልዩ ዘለዉ ምክንያቱ this exposes a big flow ሓደ ዓብይ ጋፕ ኣብቲ ቁጠባ እዩ ዘርኢ ዘሎ እዚ ሃጓፍ እዚ ሰብ ተፈሊጥዎ ድማ ሙዳቕ ናይቲ ስርዓት ካብኡ ክመፅእ ዝኽእል so they are trying to hide this ንኣብይ ኣሕመድ ሽፋን ክብዎ እዮም ዝደልዩ ዘለዉ ምክንያቱ ጉዱ ከይፍለጥ ጉዱ ከይስማዕ እቲ ስርዓት ድማ ኣብ ሰንኮፍ ስለ ዘሎ ደን ሙዳቑ ስለ ዘይተርፍ ኣብ ብሕማቕ ኣወዳድቓ እንተወዲቑ ሽግር ክመፅኦ ስለ ዝኽእል ኣብ ዝሓለፈ ርኢኩም ነይረ ከነተሓዙ ኣለና ኩሉ የመግዛት you have to connect all the dots ናይቲ ብር ምንቁልቋል ተፈጢሩ ዘሎ ጥራይ ዘይኮነ ናይቲ ሎጂስቲክስ ወሪድዎ ዘሎ this was not the video ድሓን ናይቲ ትራንስፖርት ፀገም ዝነበረ ኣምፂልኩም ነይረ ኣብ ካልእ ግዜ ድሓን ኣብ ካልእ ግዜ ከምፃልኩም እየ so ከም ትሪእዎ ዘለኹም እዚ ህዝቢ
بزركابو ገንዘብ ንኽነብር ከማን ኣይከኣለን ኣሎ بزركابو منابرو كنبر ኣይከኣለን ኣሎ أبي أحمد دما نزي ፀገም እዚ بخمي ክፈትሖ ምዃኑ ኣብ ቴሌቪዥን መፅኢሎ ስምዑ ወብዚ ኢንዱስትሪ ነበረን ኢንዱስትሪ 4.0 ከዚህ ቀደም ስለ ኢንዱስትሪ ነበረን ምልከታ ሼክ ያደረገ ነው የነቀነቀ ነው ኢንዱስትሪ ማለት ጭስና ብረት ብቻ አይደለም ለምንድን ነው ይሄ የሆነው ለምሳሌ በእኛ በኤአይ ዩኒቨርሲቲ ውስጥ ራሱ ኤአይ የቦርድ አባል 1.6 ቢሊዮን ተበደረ 10 ቦታ በትነ ቆርቆሮ ብትጠፈጥፍ ዋጋ የለውም እርሱ የሚመሩት መንግስት ያለፉትን ጉድለቶች በምን አይነት መንገድ ነው እየተሸፈኑ እየተሞሉ ያሉት ኢህአዴግም ይስራው ደርግም ይስራው ስላሴም ይስሩት ሌላም ይስራው ለሀገር ጠቃሚ ከሆነ መቀጠል አለበት የባህር በር ማጣታችን ያሳደረው ጫና ምን ያህል ነው ለምንድን ነው የሆርሙዝ ስትሪፕን ማስከፈት የዓለም አጀንዳ የሆነው ከኛ በላይ ለማን አጀንዳ ኢትዮጵያ የባህር በር ባለቤት ካልሆነች ሰፈሩ አይለወጥም ሰፈሩ ሰላም አያገኝም የዓለም ንግድም ይስተጓጎላል ኦኬ እጂ እንታይ ትብሉሎ ከም ትሪእዎ ዘለኹም ብዛዕባ ኢንዱስትሪ ክዛረብ ይመፅእ ዘሎ ይዝበሃል ዘሎ ጎኑ ድማ እቲ ናይ ኢንዱስትሪ ናይ ቁጠባ ናይ መነባብሮ ናይ ቴክኖሎጂ ትዛረቦ የጋንነልኩም የለን ወይ ከናቢ ስለ ትፅዕሎ ከይትብሉኒ ጠቕላላ ሰብ ኣይርዮኒ ሰብ ኣኽር መን ይወይ ናይ ኣቢ ተዲኹም ለዎም ኣቢ ወቶም ሪኦሞ ዘይፈልጡ ሽግር ይርዮም ዘሎ ኣዲስ ኣበባ እዮም ዝብሉ ካልእ ሽግራት ነይሮም ክኸውን ይኽእል ግን ናይ ምግቢ ሽግር ኣይነበሮምን ተዓዶምን ለምለም ስለ ዝኾነ ናይ ቴክኖሎጂ ፀገም ክህልዎም ይኽእል ናይ ገንዘብ ናይ ገለ ካልእ ነገር ነይሮም ክኸውን ናይ ምግቢ ግን ፀገም ኣይነበሮን ኢትዮጵያ ይፅባል ስለዚ ብፍላይ ኣዲስ ኣበባ ተኻሊ ኢትዮጵያ ጥሜትን ደርቅን ኩሉ ግዜ ምስ ኣለዎ ኣዲስ ኣበባ ዝነብር ሰብ ግን ናይ ምግቢ ፀገም ኣየጋጥሞን እዩ ነይሩ ሕጂ ግን ኢቨን እሱ ኣጋጢሞ ኣሎ እሱ ድማ ብዛዕባ እንታይ ይዛረቦም ኣሎ ብዛዕባ ኣርቲፊሻል ኢንተሊጀንስ ላይክ seriously this is a busy እቶም ህዝቢ እቶም ዓዲ ፍጹም ይርድኦም ድዩ ወላ ሰብ ድዮም ወላ እምኒ ገይሩ ዝቆፅሮም ኣነ ይርዳእኒ ሓደ ካልኣይ እዛ ኣብ ደገ ባሕሪ ትብል ኣጀንዳ ገዲፍዋ እዩ ነይሩ ነነዊሕ እዋን ክዛረባላ ኣይመረፀን ምክንያቱ መጠንቀቅታታት ረኪብላ ነይሩ ፈሪሂላ ነይሩ ሕጂ ግን ብዘይ ንሳ መዋፅኦ ዝበሃል የብሉ ካልእ ኩሉ መይቲት ኣጀንዳታት ኣብ ኩሉ ህዝቢ ክዒብዎ እዩ ብቁጠባ ከደናግር ኣይክእልኒ ኢንዱስትሪ ዶ ጅንዕፍሪ ዶ ኩሉ ሓሶት ምዃኑ ሰብ ፈሊጥዎ ኣሎ I mean, you cannot see something like this. سجان خجز سب كنزري جاي قبرني. تديهاني خبري خلي ويجي لما لك كم دليل كاتولا. سجان خجز كاب دكان كنزري جا transport نخجبر كنزري جا every facet of life كله نجار. نهي hospital أمسينا لكم. نهي مجوعزي أمسينا لكم. تمالي نهي حدث كألا نخلص نجار نادي ساباسي. تبنا أبروسي. دحر حدث ساعات دحر خدكات واجاسي تغيريت أنا حكايله. ما يبغى تعرفك معلته نقول جزء خاصي مشيت مسكت كاست واجا وسيغيس أنا حكايله فقانوني لغتولون تقولهم جن هايبر إنفليشن يزول بتعبي بالتقناد ما تابع الإنفليشن أو ديلنا يزول أتيك السو أبتاع نسو زمر حزل له 4 كيلو أبتاع أوفيس ناتو أبتاع بالاس ناتو واجاتات قديلهم كونوا خليهم معناته سلدي كفلوا لتناجر أنت تكونتات ناي بحري تكونتات ناي زبيزاجن فتسين كا متحزيه بلون أبزج كزاربو خلوا حنتا قد زاربا يزاربو مثلا كابتي دزاربو مالتي انتاي بلو مسيلكم أبزي كاريكم صنعكو سلي أبزي كاريكم صنعكو دحريت كيت كان تاريخ أيوم حدا إثيوبياوي أبزي كزارب كله انتاي بلو مسيلكم تقدم نشتي تراكس معكم عند استماري ኢትዮጵያ አቆጣጠር ነው ፈረንጆች እና በ1992 ማለት ነው ያን ጊዜ የነበረው አንድ አስተማሪ ወደ 547 ብር ያገኝ ነው የሚቀበለው ገና ሲገባ ስራ ማለት 547 አካባቢ ትላንት ደግሞ ሌላ ደሞዝ እየጠየቁ ነበር ዛሬ ላይ ያለ አንድ አስተማሪ የሚቀበለው 13732 ብር ነው አሉኝ እና የተጣራ እንግዲህ 9000 ይደርሰዋል አሉ ያን ጊዜ እንግዲህ በ92 ያ መጀመሪያ ፍሬሽ ኮሌጅ ትምህርቱን ጨርሶ ፍሬሽ የሆነ አስተማሪ የመጀመሪያ ወር ደሞዙን እንደተቀበለ በግል ግዛቢል 11 በግ ይገዛ ነበር 11 ብር ባንድ ወር ደሞዙ ገዝቶ ከፈለገ ቤተሰቦቹ ጋር እርባታ ማድረግ ይችላል ወይም ደግሞ እንደው እንታይም ዝነግሩ ዘሎ መሲልኩም ኣብዚ ኢትዮጵያ ክሳዕ ክንደይ ከም ዝተቀየረት ነቶም ኢትዮጵያውያን ዝፈልጥዋ ክሳዕ ክንደይ ከም ዝተቀየረቶም እዮም ዝነግሩ ዘለው ሕጂ ኣብ ሕፅር ዝበለ ንሱ ተምሃራይ ትምህርቲ ወዲዩ ኣብ 1992 ብናይ ኢትዮጵያ 98 ይድኸውን ዘሎ 99 ወላ 2000 ክኸውን ይኽእል ይባና
ኣብቲ ግዜቲ 11 ክፍሊ ወዲኻ ናብ ስራሕ ክትኣቱ ከለኻ ዝነበረ ደሞዝ እንታይ ከግዛእካ ይኽእልን ሎሚ ዘሎ ደሞዝ እንታይ ከግዛእካ ይኽእልን እዮም ዝዛረቡ ዘለዉ ስለዚ ብሓፈሻ ኣብቲ ግዜቲ እቲ ደሞዝ 500 ብር እንተነይሩ ብዙሕ ኣብ ኢትዮጵያ ነገራት ንክትገዝእ የኽእለካ ነይሩ ናይ ሎሚ ደሞዝ ሕጂ ዘሎ ከግዛእካ ዝኽእል ግን እንታይ ከግዛእካ ክእል እዮም ዝብሉ bread dropped from 2000 leaves to roughly 900 loaves بحفش I don't know تي قصري كم يجرون ترانزليت جرون ملو have no idea تقول لك سمع كسمعكم ما يقالكم بحفش أنت يوم زول زلوا من أبرا إثيوبيا dramatically كم استغير يزن كرس قدم ولا وقع حمش ميتي بردي ولا قلي وصلني رتبلكات قصري وحدي مسل خل كمسل خل خوني حمش شديد ولا حمش ميتي غير إنه حمش تشيح مثلا بيانو أو مصر زت أنا عندما تملك تمرتك مثلا الناس رسل ነው 92 ነው 91 ጨረስን 91 በኢትዮጵያ አቆጣጠር ነው በኢትዮጵያ አቆጣጠር በ1992 ማለት ነው ያን ጊዜ የነበረው አንድ አስተማሪ ወደ 547 ብር ያ 547 ቢሊድ ወስድ ነይሩ ይብል በአታተን ግን ትራንኩል ዝኾነ ህይወት ክመርሕ ይኽእል ነይሩ ምክንያቱም ናብራ እዚ ሕሱር ስለ ዝነበራ ኢትዮጵያ ይዝብል አግዜ ያደግ ማለት እዚ ሎሚ 13000 ደሞዝ ይወስድ ተቆራርጹ 9000 መጾ تشعت شعب إثيوبيا أنت كتجزع له تخليه like نايزيتي أبزمتي لكم نيرة واقعات جبا يلوم أمسي لكم نيرة قولوا كسر قطري مسح غس كسان يقولون ما بشجرنا يساب كن ساقن كنا ورازن دليتنا يكون أنجل also it's good that people realize that he what a commander job comes along where would that be Yeah, I can find it. مسرح بقى خصد الكمية. بس هون اتمنى بابرا بإثيوبيا كسب كندي تغيروا كم زلون بس كندي كبيرة كم زلون إثيوبيا عندما they are really struggling with the prices up to داعة تزلوا. أمناو. سلام ديتنا. لنتنا. ولا اللي تنوعستو. الله جينا مسافر قبل. قبا؟ قبا. قبا؟ ماشي نقول على سالة. الله. نقول على سنتنا. 5 بر. قبا؟ قبا. ماشي وانا زيتوس زيت 2500 بر استك قبا زيتس كنت تشرع مجميتون بريلات لذي اتمنى ابرسي ساعه كندي كبير خمزلو ابي احمد ما كمان مرات انتي وسيدو يمزبلو زلو كم ذات ريواز زلوهم برتئت نحر 2337 امسيخه ابزا جيص بلد بالاس ناتو نيوروباويان وين تجرم ቤተ መንግስት ናቱም ጽዩ ንሓንቲ መዓልቲ ጽቡቕ ዝኾነ መግቢ አብሊዑ አጣቂዑ ጽቡቕ ዝኾነ ስእልታት ወሲዱ ፕሮፓጋንዳታት ገይሩ ተሓጸቢልዎም እሕጺብካ ጀናጂንካ ደላዲልካ ክዳኑን ገለመልዩን ንህዝቢ ድኻ ዝመርሕ ዘይመስል ኮይኑ ቀሪቡ ይብልዎ ኣለዉ ኣብ ዝኾነ ብዓዱ ከም ድሌቱ ኩሉ እዚ ስለምንታይ ዘምጻልኩም ዘለኹ እታ ናይ ባሕሪ አጀንዳ ስለምንታይ ትመጽእ ከም ዘላ ክርዳእኩም ኢለ he has a country that is collapsing by the day ሃገሩ መዓልታዊ ኮላፕስ ይገብራሉ نهاجر زودقو كابكينات ناي حاصينن ناي برتن زعبي قطباي حزبي منبار تسينو حفيليك بالعكاز دلي كبالع زخل حزب مخان دما تفلطو يوم سغا بطرز بل حزبي زلو سغا بطرو يزبل حزبي زلو امين سغا نخبلع كنت زري غاز غبرسب يكريكم صنيه ስለዚህ ወቲ ታይንር ለና እቲ ከጋጥም ዝኽእል ኣብ ኢትዮጵያ ከቢድ ነገር ክኸውን ከም ዝኽእል እዮም ዝነግሩ ዘለዉ ማለት ንምልጋጽ ወይ እውን ኣሽከዓላ ንምጽዋት ገለመለ ክንጥቀመሉ ኣይንኽእል ኢና ግን ኣብ ኢትዮጵያ ዘሎ ፀገም ብቐሊሉ ክስገር ዝኽእል ወይ ብቐሊሉ ሸፈፍ ኢሉ ክሓልፎ ዝኽእል ፀገም ኣይኮነን ህዝቢ ዝብላዕ ሲኑ ኢዱ ሪጋ ገይሩ ዘሎ ሓደ ሰብ ኣነ በዛ ነብሰይ ክንዲዚ ሪጋ እንተዝፀንሐኒ ክመካሒለ ይኮንኩን ገዲፈ የምኸድኩ ኣነ ሪጋ ይፈቱኒ ናይ ግድን ክትረኽቦ ዘለካ ንኣብነት መጓዓዝያ ኮይኑ ካብ ሓደ ቦታ ናብ ካልእ ቦታ ክትከይድ ኮይንካ ሪጋ እንተሎ ትስራዕ ኣማራፂ የለና ስጋ ንኽበልዕ ኢለ ግን እንድሕር ሽሮ ኣለኒ ብገዛ ኣማይ ተሰርዐኩን ኣነ ብነብሰይኩም እየ ተሰሪዐሲ ክበልዕ ኣይክእልኒ ደስ ኣይብለንን እዩ ማለት እየ ካልእ ኣማራፂ ካብኡ ዝኸፍእ እንተለኒ ኮይኑ ነታ ኣማራፂ ክወስድ እየ ዝመርፅ ካብ ኣብ ሪጋ ክውዕል ፐርሰናል እየ ዝብለኩም ስለዚ ሰብ እዚ ናብ ኣውደ ዓመት ስጋ ንክገዝእ ክንዲዚ ሰዓታት ተሰሪዑ ዘሎ ስለምንታይ እንድሕር ኢልካ ቢካዝ ላይፍ ኢዝ ዲተሪዮሬቲንግ እናንቆልቆለ ይኸይድ ኣሎ ነዚ ዓይነት ምንቁልቋል ድማ ኣብይ ኣሕመድ መፍትሒ ዝበሃል የብሉን ሓንቲ ከም መፍትሒ ወሲድዋ ዘሎ ከምዛ ዝብለኩም ፀናውክያ ንመለስ ናብ ኣይተጻድቃል ማድረግ የምንችልበት አቅም ገንብተን ነበር። ያው በፖለቲካ ውሳኔው ምክንያት የፈለግነውን ነገር ማድረግ አልቻለም።
ኤርትራ በእብሪት ተነሳስታ ኢትዮጵያን ስትወር ገና ከጅምሩ ጦርነቱ በኢትዮጵያ አሸናፊነት እንደሚደመደምና የባህር በራችን ጉዳይ ከወዲሁ እንዲታሰብበት ኢትዮጵያውያን በአጽንኦት አሳስበው ነበር። ኢትዮጵያ በአሰብ ላይ ያላት መብት ሕግን ጻድቃን ከም ኣምላስ ናይ ባሕሪ ገይሮም ምስ ወሰድዎ እንታይ ዝብል ዲቤት ሒዙ መፅኡ ኣሎ the military victory versus political failure ኣብ ናይ 2000 ዝነበረ ኩናት ወታደራዊ ዓወት ኣመስጊብና ፖለቲካዊ ውድቀት ግን ኣጋጢሙና ይብላ ኣሎ tell me exactly ኣበይ ኢኻ ተዓዊትካ ምሳኻ ኣብቲ ግንባር ዝነበረ ካባኻን ላዕሊ ኣብ ግንባር ናይ ዓሰብ ዝነበረ ተጨፈጨፍነ ክብል ከሎ ኣይሰማዕካየን ዲኻ ኣቱም ሰባት ነቲ ኣብ ኬንያ ዘሎ ነቲ ኣብ ኣዲስ ኣበባ ዘሎ ጻድቃንን ባጫ ደበለን ዘራኽቦም ሰብ ኣይተረኽበን ብሓደ ኮፍ ከተብሎም ኣይትኽእልን ብዝኾነ ከም ትሪእዎ ዘለኹም ንባዕሉ እሱ ኩናት መሪሑ ዘይፈልጥ ንክንደይ ሰብ ዘጨፍጨፈ እቲ ጻድቃን ዝበሃል ወላ ሓንቲ ዓወት ኣይመዝገበን ዓሰብ ድማ ኢንተርናሽናል ኦዲየንስ ወይ እውን ዓለም ለኻዊ ሕጊ ኮነና ትሪፍዋ ቅልፅም ናይ ኤርትራዊ ደም ናይ ኤርትራዊ ጅግና ኤርትራዊ ኣብ ሰጣሕ ጎልጎል ኣብ ገበታስ ኩሉ ግዜ ይስዕር ኣብ ሰጣሕ ጎልጎል ከመይ ገይሩ ወዲዎም ሓደ ብርጌድ ይመፅእ ይህሞኽ ሓደ ብርጌድ ይመፅእ ይህሞኽ ሓደ ብርጌድ ይመፅእ ይህሞኽ መን ከም ኢልና ኤርትራ ከም ኢሎም ናዮም ግን ኤርትራ ድሓን ወገኖም ክሕይሉ ደልዮም ትብሉ ባጫ ደበለይ ከም ኢልና ወላ ሓንቲ ክግበር ንእሽተይ ፍቓቕ እውን ክንሕዛ ይከኣልናን ኢሉ ሶ ዓሰብ ክትሕዛ ወታደራዊ ፀብለልትና እንታይ ኢኻ ፀብለልትና ያ ገለ ክፋል ናይ ኤርትራ ሒዝካ ነርካ ኢኻ ዓሰብ ግን ኣይቀረብካያ ተጨፍጪፍካ ኢኻ ወፂኻ by the way ትውዕል ፕሪቶሪያ ትውዕል ናይ ኣልጀርስ ዝተፈረመ እውን ከምኡ እዩ ኢትዮጵያውያን ክፍርሙ ድሌት ኣይነበሮምን ነታ ዓሰብ ምስ ሓዙ እምቢ ክብሉ እዮም ደልዮም ነይሮም ዓሰብ ፈፂሞም ክሕዝዋ ዘይክእሉ ጥራይ ዘይኮነሲ መላስ እግሩ ዘይብሉ ሕማቕ ስዕረት ስለ ዘጋጠሞም እዮም ከምኡ እቲ ውዕል ኣልጀርስ ክፍርሞ መሪፆም እቲ ዓለም ድማ ምስኦም እያ ነይራ ሌጋል ኤንድ ዲፕሎማቲክ ካቨር ይብላ ኣሎ ጂ ንሱ ብዛዕባ እቲ ዓሰብ ኣዝዩ ከም ዝተሓለቐን ይሕላቕ ከም ዝነበረን ዓሰብ ድማ ብጥልመት ቢትራያል ኣጋንስት ዘ ኔሽን ኢትዮጵያ ጉዳይ ናይ ዓሰብ ከም ዝተጠልመት ብመለስን ብህወሓትን እዩ ዝብል ዘሎ ሌጋል ኤንድ ዲፕሎማቲክ ካቨር ሲንስ ኤርትራ started the war the invasion Ethiopia had the legal and diplomatic justification to take necessary action to secure its interests ወላው እቲ ኩናት ኤርትራ ስለ ዝጀመረቶ ኢትዮጵያ ብዓውደ ኩናት ተዓዊታ ንዓዓ ኩሉ ነገር ንኽትገብር justification ነይርዋ ኣባይታ ስለዘይ ተዓወተት ያፈሪማ ኣይርዶን ድዩ ካልኣይ ድማ እቲ ኩናት ኤርትራ ይጀመረቶ ጠዋውዮም ናብ ኤርትራ ከም ዝጀመረቶ እዮም ገይሮማ ኩሉ ሚድያ ናይ ዓለምን ፅልዋ ናይ ዓለምን ምሶም ስለ ዝነበረ capacity Ethiopia had built the military strength required to achieve ሰራዊት ናይ ኢትዮጵያ ኣዝዩ ሓያሊ ነይሩ ዓቕሚ ኩሉ ነይሩ ንኩሉ ክገብር ዝኽእል ይብል ኣሎ ቦጋ ኣቢሉ እኮ ወላ ሓንቲ ክገብር ዘይከኣለ ሰራዊት ዝነበረ ግን ዝኾነ ኣብዚ እውን ignored expert advice ኣማኸርቱ ዝብልዎ ዝነበሩ ንኣብነት እንታይ ይብል ኣሎ from the beginning of the conflict scholars and experts urged the government to consider the historical and legal parts rights of Ethiopia regarding the port of Asab እቲ ኩናት ክጅምር ከሎ ካብ መጀመሪኡ ቅድሚ ምጅማሩ እውን እዩ ዝብሉ ስኮላራት ምሁራትን ፈለጣትን ክኢላታትን ንመንግስቲ ኢትዮጵያ ኣብ ጉዳይ ናይ ባሕሪ ዘለዎ ታሪኻውን ሕጋውን ብፅሒት ንኸተግብር ናብ ዓሰብ ገፁ ስጉምቲ ክወስድ ከም ዘለዎ የማኽርዎ ነይሮም The leadership's response to these experts was dismissive እቲ መርሕነት ግን ነዚ ኩሉ ጌጋዩ ምክንያቱ ዓለም ለኻዊ ሕጊ ክንጥሕስ ኢና እዩ ዝብል ነይሩ labeling them as warmongers ናይ ኩናት ጎስጓስን ናይ ኩናት ዝተጻብኦ ምፍጣር ምዃኑ ይነግሮም ነይሩ እዚ ጽቡቕ እዩ ኢንተርናሽናል ሕጊ ጥሒሶም ክገብርዎ ከም ዘይክእሉ ልዕሊ ኩሉ ድማ ኢህኣደግ ምስቲ ኩሉ ዝነበረ ሓይሉ ሻዕብያ እንታይ ምዃኑ ይፈልጥ ስለ ዝነበረ ንግዚኡ ዓሰብ ዲኻ ወላ ገለ ሓይሊ ረኺብካ እንታት ኢኻ ሻዕብያ ቤን ተገምጢሉ እንታይ ክገብሮ ከም ዝኽእል ይፈልጥ ነይሩ ስለዚ ጥንቃቐ እውን ወስዱ ነይሩ strategic military position the Ethiopian army was only 18 kilometers away from Asab ሰራዊት ናይ ኢትዮጵያ 18 ኪሎሜትር ካብ ዓሰብ ርሒቑ ነይሩ they had captured strategic heights including Mbasoira the highest point in Eritrea and placed tanks there Mbasoira ተቆጻጺርና ነርና ታንክታት እውን ኣብኡ ጌርና ነርና the military had successfully advanced through San'afe መንደፈራ እንትሰነይ ክንደይ ሕሱ ይኸወደይ መንደፈራ ዝበፅሐ ሰራዊት ኣይነበረን the military ኣይፈልጥዎን እዮም ኢሉ እኳ ዝፅርግፎም ዝነበረ ኣነ መንደፈራ እያ ነይረን በዓለ ሽዑ ተምሃራይ ስለ ዝነበርኩ ተሰነይ በፂሖም እዮም የስ ሰንዓፈ እውን በፂሖም ክኾኑ ክእሉ እዮም በፂሖም እዮም leaving መንደፈራ ግን ቦግ ኣቢሉ ይዛረብ ዘሎ leaving the Eritrean government in a state of total confusion and disarray መንግስቲ ኤርትራ ኣብ ከቢድ ወጥርን ካብ ቁፅፅር ወፃኢን ጌርና ገዲፍና ነርና ዝብል ከማ ገይሩ ተሕዲድ ዝቦም ዘሎ ዕላማ ድማ ንሱ ጅግና ተመሲሉ ቦትኡ ንክረክብ ነቶም ህወሓት ኣብ ትግራይ ፕሬዚደንት ክኸውድ ይደሎ ወታደራዊ ስልጣን ክወሃቦ ነዛ ዓሰብ ክመልስ ኢሉ ነዛ ተሪፋቶ ዘላ ውሕዳት ዓመታት
ኣብ ኩናትን ወረ ኩናትን ክሕልፈን ኣብ ኢትዮጵያ ድማ ንጉስ ክኸውን ነትን ዓመታት ጽዒሩ ዘይረኸቦ ናይ ስልጣን ሽመት ንኽረክብ ዝገብሮ ዘሎ ጻዕሪ እዩ እዚ ድማ ብርግጽ ብኢማራት ዓብ ቆላሕታ ተገይሩሉ ክህሉ ኽእል እዩ ጽቡቕ ዝኾነ ኣታዊታትን ስፖንሰርሽፕን ረኺቡ ይህሉ ኸውን እዩ ምስቲ ብልጽግና ለንቀነ ኣብዚ ድሕሪት ከሪአኩም ጸናኩ አብይ አህመድ ከዛረበ ዝጸንሐ ሌላ ሚስራው ለሀገር ጠቃሚ የባህር ታደረው ጫና ምን ያህል ነው? ለምንድን ነው የሆርሙዝ ስትሪፕን ማስከፈት የዓለም አጀንዳ የሆነው? ከኛ በላይ ለማን አጀንዳ? ኢትዮጵያ የባህር በር ባለቤት ካልሆነች ሰፈሩ አይለወጥም፣ ሰፈሩ ሰላም አያገኝም፣ የዓለም ንግድም ይስተጓጎላል። እንታይ ዝብል ዘሎ ሕጂ እዚኣ ብቕንያቱ ዳርጋ ንነዊሕ እዋን ክዛረባ ፀናሕኩ ያነ እንታይ ክብል እዩ ዘሎ ኢለኩም እዚ ኢትዮጵያ ኣፍ ደገ ባሕርቲ ዘይረኺባ ቀይሕ ባሕሪ ሰላም ክረክብ ኣይክእልን እዩ ርግኣት ክረክብ ኣይክእልን እዩ ዝብል ዘሎ መጀመርያን እታ ቀንዲ ናይ ቀርኒ ኣፍሪካ ሰላም ተላኢት ሃገር ኢትዮጵያ we cannot debate ኣብዚ ዝከራኸረና ሓይሊ የለን ቀርኒ ኣፍሪካ ምስ ኤርትራ ትበኣስ ዘላ ምስ ሱዳን ትበኣስ ዘላ ምስ ሶማልያ ሽግር ትፈጥር ዘላ ምስ ደቡብ ሱዳን ፀገም ዘለዋ ምስ ኬንያ እውን ናይ ደቡብ ፀገም ለንቀነ ጥራይ ክንደይ ሪፖርት እንፅልኩም ነይረ ምስ ኩሉ ጎረባብታት ትበኣስ ዘላ መን እያ ኢትዮጵያ እያ እቲ ስርዓት ኣብ ኣዲስ ኣበባ ዘሎ እቲ 4 ኪሎ እዩ ስለዚ ናብ ቀይ ባሕሪ ከይዱ ከምፅኦ ዝኽእል ለውጢ የለን እንታይ ግን ክገብር ከም ዝኽእል ነጊረኩም ነይረ ኣጀንዳ ንክብዎ ኣብዚ ጉዳይ ናይ ክራይሲስ መፅኡ ዘሎ ብፍላይ ሕጂ እቲ ኩናት ናበርትዐ ይኸይድ ስለ ዘሎ የመን ሑቲ ነቲ ቀይሕ ባሕሪ ኣብዘን መዓልታት እዚኣተን ክዓፅዋ ይኽእሉ እዮም ስለዚ ኣብይ ኣሕመድ ንቅድሚት መፅኡ ኣብቲ ኣጀንዳ ናይ ባሕሪ እጃም ክወሃቦ እሞ ስፖንሰር ክረክብ ኢማራት ስለምንታይ ከምዚ ብዓብዩ ክዛረብ ዝመርፅ ዘሎ ምክንያቱ ኢማራትን ስዑድያ ይኹን ካልኦት ኩላተን ከቢድ ፈተና ኣብ ቅድሚአን ተገቲሩ ኣሎ እዚ ኩናት እዚ እንታይ ክገብረን ከም ዝኽእል ክነግረኩም ኢራናውያን እንታይ ሓሲቦምሎም ኣለዎ መኸረየኩም ድሕሪኡ ታዝብላ ዘሎ ዘረባ ከተዋፅኦ ዳ የተዋፅኦን ቀሲልና ክንሪያ ኢና ኣብዚኣ foolish. Both the Saudis and the UAE have indicated that what they'd like to see the United States do is finish the war, go full bore and defeat Iran once and for all. First of all, we're not going to defeat Iran once and for all. And if we march up the escalation ladder, as they would like us to do, there is a very good chance that the UAE and Saudi Arabia will be destroyed as functioning societies. You want to understand that these countries depend heavily on desalinated water. And there are a handful of desalination plants in each of these countries that are big fat targets that the Iranians can go after. And not only can the Iranians go after those desalination plants, they can go after their energy infrastructure, they can go after their oil and gas infrastructure. They can destroy those countries. And እንታይ ዝብል ዘሎ እዞም ሃገራት ዓረብ ኢማራት ኢልካ ባህሬን ኢልካ ኩዌት ኢልካ ወላ እውን ስዑድያ ብድሕሪ መጋረጃ ከም ዝበሃል እምበር ስዑድያ እኳ ዝተረጋገፀ ኣይኮነን ንኣሜሪካስን ኢራን ክሳብ መወዳእታ ክቕፅሉ ከዳኽምዋ ከም ዘለዎም ከውድቕዋ ከም ዘለዎምን እቲ ኩናት ክቕፅል ከም ዘለዎም ብፍላይ ኢማራት ብግልፂ ከም ኢላ ስለ ዘላ እዞም ሃገራት እዚኣቶም ኣሜሪካ ነቲ ኩናት ቀፂላ ንኢራን ከተዳኽመሎም እዮም ዝሓስቡ ዘለዉ ኣይርድኦምን እንድዩ ኣሜሪካን ኢራን ክስዕራ ኣይትኽእልኒ ኢልዎ It's not possible ኣብዚ ደረጃ እዚ ኤስካሌሽን ኩናት ክነስፍሖ እንተጀሚርና ንሕና ኢና ዝያዳ ክትጉዳእ ልዕለና ግን ንስኹም ክትጉድኡ ኢኹም ብሎም ኣሎ بقليلو كنت من تهري بعتكم على قتيل أنا تناي ماي إندستري ناتكم تناي ديسالينيشن بلانتس ناتكم ناي أويل فاكتوريز نات ريفاينر ناتكم ناي غاز ريفاينر ناتكم نعو كتقول له أدخليا كم تخل دماري يخمر لهم سلذي إيران يكون تنكتف شحاتكم يهم كتفوا ناي هلاوة فتنا كم زمان سأكون كتجبركم تخليا يجزبل زلوا سلذي regardless بزي قدس انتايو تتمنيت نايزوم هجرات عرب كجبروا وزخول النجار يلان يجزبل زلوا إيران كل نجار بإيدايو زلن كنا نايتي بلوكيد دونالد ترامب أويج وزلو نتزرق كابو تسفانة كوتا بازنا برام السوون كم زي كعل زخوان يكون مركب كابت باتاتك توت كم زي كونت يللو سلزي ببوز ما رتأتي يكون زخوان ون كلهم كم زي كل زغا هجرات عرب بملهم كل كوتي ماو لأدناتهم كشيء دا يكونن there's no other option قال من قد كبالا حتلهم كبالا حتونا يتفكر لهم يا زلا قال نقركو قبل تدا اليوم واللي آيات قد فزلا نابنتنا السعودية لم كان اتي كابتي بقية بحر زوج وزنا برو انتي كم زقت امام ازرايو The Gulf are far from over, even as a fragile ceasefire is in place between Iran and the US. In a strong diplomatic move, Saudi Arabia. The kingdom has lodged a formal protest over attacks that it says originated from سعودي عربيا سامنس نايرا امباسادر ابو اوفيسوم سوي ام كم زراربون مغنياتو سعودي عربيا اب سنبت قبرتوي مغنياتو حدا كابتم اقدستناتهم
መጻረይ ወይ ፓይፕላይን መስኖ ናይ ነዳዲ መንቀሳቀሲ ከም ዝተሃረመን እቲ ንዑ ዝሃረመ ድማ ካብ ኢራቅ ዝተበገሰ ሚሳይል ከም ዝኾነ እዮም ዝነግሩ ዘለው እዚ ሚሳይል እዚ ክንገር ከሎ ናይ ኢራን መሻርክቲ ምዃኖም እዮም ዝነገር ግን እስራኤል ጌራቶ ከም ትኸውን ግምት ኣለና እስራኤል ኢልካ ምዝራብ ስለ ዝፈርሁ ዝገብርዎ ዘለው ምክንያቱ ካብዚ ኩሉ ኩናት ስዑድያ ትረብሕ ከም ዘላ ኢማራት ትርላ ኢማራት ድማ ዝደልይዎ ሰብ ንሶም ክንምንታይ ይኸስሩ ኣለዉ ዘይኮነ ስዑድያ ክትረብሕ የብላን እንደ መወዳድርቶም ስዑድያ ስለ ዝኾነት ስዑድያ ካብዚ ኩናት እዚ ረቢሓ ሓይላ ክትወፅእ የብላን ዝብል እዩ ስለዚ ንሕና ካብ ዘይረባሕና ንሕና ተዓፂና ክሳብ ዝሃለና ስዑድያ ስለምንታይ ትሰርሓላ ኢሉ እስራኤል እውን እንትኾነ ስዑድያ ክትሕይል ኣይደልዩን እዮም ዘለው ስለዚ ካብ ኢራን ስለዘይመፆም ዘሎ ካብ ኢራቅ ዝተበገሰ መጥቃዕቲ ይሃርሞም ከም ዘሎን ግን ምስ ኢራን ዝተሓሓዙ እዮም ብዝብል ድማ ናብኦም የላግቦም ኣለው ከምኡ እንተኮይኑ ኢራን ባዕላ ዘይተሃርቦም እንታይ ክትገብር እያ ወላ እውን ኢራን ተሃረመቶም እውን ደዋፃ እዩ ምክንያቱ እቲ ቁጠባታት ናይ ዓለም ክረጋጋዕ እትደልዮን እያ ዘላ ስለዚ ወላ በቶም መሻርክታ ኣብ ኢራን ዘለዎ ጌራን ተሃረመት እውን ደዋፃ እዩ ልዕሊ ኩሉ ግን ኣብዚ ለንቀነ ዝፍራሕ ዘሎ ወላ እውን እቲ ናይ ቀይሕ ባሕሪ ባብኤል መንደብ ከይልኮት እዩ እሱ እንተጋጢሙ ድማ ደን ስዑድ ዓረብ ትገብሮ እውን የብላን ስዑድ ዓረብ ኣብዚ እዋን እዚ ኣንፃር ኢራን ዝኾነ ነገር ክትገብር እውን ኣቕሚ የብላን ኣፋ ሒዛያትም ክትብል ትኽእል ኣሜሪካን እስራኤልን ዘይከኣልዎ ዶ ንሳ ገለ ክትገብር ኮይና ስለዚ ከም ንሪኦ ዘለና እቲ ጉዳይ ናበይ ገፁ ይኸይድ ኣሎ ናበይ ገፁ ይዲብ ኣሎ እንታይ የጋጥም ኣሎ ንኩሉ ነገር ኣስተፊልና ክንሪኦ ክንክል ኣለና ናው እዚ ከምዚ ኢሉ እናሃለዎ ከሎ ካልኣይ ክፋል ናይቲ እዘን ክልተ ሃገራት ኣብ መንጎ ስዑድያን ኢማራትን እቲ ህልኽ ኣቦቱ እዩ ዘሎ ክሳብ ሕጂ ይተሃላለኹ ኣለዉ እዮም መን ዝያዳ ይህረም መን ዝያዳ ቃንዛ ተፃዊሩ ሓይሊ ይወፅእ ዳይ ዘገድሶም ዘሎ እምበር ኣብ መንጎኦም ዘሎ ህልኽ ይቕፅል እዩ ዘሎ ስለዚ ኢማራት ዝያዳ ኣብቲ ኩናት ትህረም ኣላ ኣብይ ኣሕመድ ድማ ኣጀንዳ ዝህቦ ኣብዚ ናይ ቀይሕ ባሕሪ ጉዳይ ይደሊ ኣሎ ከምኡ ኢሉ ከሎ ግን ካልእ ጉዳይ እውን መፂኡ ኣሎ ብዚ was broken and the foundations of a new conflict were laid. But Abiy Ahmed raised the stakes with a vision for Ethiopia that bled across the map and into Eritrea. Abiy Ahmed's leadership of Ethiopia since 2018 has been remarkably transformational. Abiy himself sees his legacy as ending Ethiopia. It lost access is a major. Abiy has outlined a desire to potentially have access to the Red Sea through Eritrea's port. The port of Djibouti is Ethiopia's primary trade gateway. Ethiopia pays billions of dollars for port fees. ሕጂ ከም ትሪእዎ ዘለኹም ጉዳይ ናይ ኣፍደገ ባሕሪ ከም ዕንጅልናን ከም ሓይልናቱን ገይሩ እንዲ ዝርዮ ዘሎ ግን ኣብ ጉዳይ ናይ ባሕሪ ዘይተርፍ ናይ ግድን ክንረክብ ኣለና ዝብል ኣጀንዳ ኣለዎ ናብ ኤርትራ ዘጠመተ እዩ ባሕሪ ግን ሓደ ጅቡቲ ክበካ ኢላቶ ኣላ ኣብዚ ስምዑ ብልጽግናው መንግስት የታጁራ ወደብን 60 በመቶ ድርሻ እንዲወስድ የቀረበለትን ጥያቄ ውድቅ ማድረጉ ተዘግቧል። እኛ የምንሻው ወታደር የምናሰፍርበት ኮሪደር ነው የሚል ምክንያት ቀርቧልም ተብሏል። የጅቡቲ የወደብ ጉዳዮች ከፍተኛ አመራር የሆኑት አቡበከር ኦማር ለካፒታል እንደተናገሩት ሀገራቸው የታጁራ ወደብን 60 በመቶ ድርሻ ኢትዮጵያ ትውሰድ የሚል ጥያቄ አቅርባም የአዲስ አበባ ባለስልጣናት ውድቅ አድርገውታል። ከም ትሪእዎ ዘለኹም ጅቡቲ says Ethiopia rejected port stake preferring corridor access ታይነ ማለት እዩ ጅቡቲ ሱሰሚታዊት ናይ ታጁራ ወሲድኩም አልሚዕኩም ተጠቀሙሉ ምስበልዎም ና አይንደልና ንሕና በዓልና ንቋፀሩ ኣብ ደገ ባሕሪ ክህልወና ኣለዎ ብምባል ነቲ ዝተዋህቦም ዕድል ከም ዝነፀግዎ እዩ ዝንገር ዘሎ እዚ ማለት ድማ ወሪርካ ናይ ካለ ሃገር ንመሓስ ዘይኮይኑ ከልምዕዎ ዝኽእሉ ኣክሰስ ናይ ባሕሪ ፀገም ኣለና ዝብልዎ ሓሶት ምዃኑ ጅቡቲ ቤላ ገይሮም እዮም ዘጋልፅዎም ዘለው እዚ ድማ ፅቡቅ እዩ ምክንያቱ እቲ ሓቀኛ ኢንቴንሽን ናቶም እንታይ ምዃኑ ይፍለጥ ኣሎ بخاله زرار بعلو لاونت نايكال هاجر دفيروم حيل بحر ناتو وتهدراو قلصم ناتو كغترول زغليو حسوتيو وتهدراو قلصم كغترول زغلي لنا بعدو زله صقم كفتح يكالن امارات كتقمل تخليو اب جبت اتيا امارات زخونه خدغبر كم زي تخل تفلط يا سلازي تناي جبت اوفر نابي ايدليونيو نابي ኤርትራ خمصمو بحيلي نافال بيز غيرو امارات تنقسقسلو زغل بايتا سلاز دلزلو ابي احمد كقبل يكلني جبت دما بيلا غيريا تغالصو زلا علاماناتو كالو مخانو جبت يا تغدو زلا እዚ ድማ ኣገዳስ ጉዳይ ኮይኑሎ በኻለ ኣብ ሱዳን ውን እንትኾነ እቲ ኣብ ሱዳን ዝኽተሎ ዘሎ ኩነታት ኤርትራን ኢትዮጵያን እናቶም ዕላማ ኣለዎም ኣብቲ ውሽጢ ዝበሃል ግን ኣብ ጉዳይ ናይ ሱዳን ድማ ኣብይ ኣሕመድ ዝኽተሎ ዘሎ ካብ ግዜ ናብ ግዜ እናተጋህተ ይመጽ ኣሎ መጋበርያ ናይ ኢማራት ኮይኑ ኣብቲ ዝርገት ናይ ሱዳን African neighbors as well as powerful Gulf allies have emerged as vectors for influence for both the Sudanese armed forces, which is the government army, and the opposition paramilitary rapid support forces.
This has manifested in the emergence of two loose geopolitical blocs, where Middle Eastern rivalries are helping shape regional alliances. I think it's really important to view these tensions in this conflict. كم تريو زلهم قرن أفريقيا أكمل زبالة هذا جاودي أو خمسلو نمجنزاب زأكليزي كل زتريو زلهم أب كل درجة كتري خلها قرن أفريقيا أكبيت زخون هذا جاودي أو خمسلون إذا هذا جازد ما بقليلو كسجر زخل كم زي كونن بلتقنا درو أجندات زقبلي دل كم زلون تم كد محجز هبوا أجندات ولا حنتكم نجار كجبري كالون مثل دسانو كحجزوا كالون سلزي كال فرسي دللو كال أجندة كبوز غل حيلي يدس بزلو كركب دي يركبن لما كان رينا by the way أتقول دانا بحري بعلت كان زقبرو وزلو حزب محراب فلنا محرام ميديا انتهي بلو كان رينا نيا أبي أحمد كادرت هاد جن سلتشينا خلي جميرو يبقى أربع قد عندي ستيب كف ما لبتلبت as boring ነው አሁን የኢትዮጵያ የባህር በር ጉዳይ ይገባታል ደጋበጣ ሁልቀን ኢቲቪ ላይ ሁልቀን ፋና ላይ ሁልቀን Yo, as boring selection. Move on. You ነገር ማድረግ አለብን በተግባር የሚታየው የሚጨበ ነገር ማድረግ አለብን በባህሪው በሌላ ነገር ጠባ ቴሌቪዥን ላይ ያወራል አጀንዳውን ያጨቀየን ነው سي مسكينة إذا حكوا يكون أنا خاصة خويني إذا قدانا بحر قديف ويلا نيره لكاس سلتشينيلو نقول على التلفزيون مسي خام فكر انتهي ترجمه سقوم توصد توزد تخينكم تدي إلا دما باجتكم هاي تخسروا على التلفزيون نقول مسيهم من هالبعد لما كانت أسير انتهي لهمكم كاب حجي سلامتك سر كم زغلنا نقراكم زلنا أبي أحمد نتزبي بدون قار ببحرين قال ملن نام بحقن خنبركو قبروز دل زلمبر بيناي دانغا بيناي سري حفيلنا بيرترا قصك خيد أديس أبا خي متصوف عنه كت نابل زوعل زلم كم تريوز اللهم كن تبص حوامين تايزي نقوم مشيتنا ساكت كعفر زغل أفدق بحر زبلوجن ولا حنت زي قبرو خبلي جميرم حكم يمكا مالت زقبر تم جنرالات اليوم كاتسفازي هبو خينهم كاسم هو مبزي وتدر لاغرو ነው የሰራው ኢትዮጵያዊ ነው እንታይ ብልጸኒው አብይ ህደግ ዝነበረ ሰራዊትና አዱድ ሰራዕ ዝነበረ ህዝቢው እናበለጸኒው few moments later 27 ዓመት ሙሉ ኢትዮጵያዊ ሰራዊት አልነበር አግዜ ህደግ 27 ዓመት ንሃገሩ አቀዲሙ ዝሰርሕ ሰራዊት ነይሩ ይብል ነይሩ እዚ ጀነራል አበባው ታደሰ ዝባሊ አብ መስመጽ ድማ 27 ዓመት ኢትዮጵያ ሰራዊት አይነበር አቋም ድራማ ዝሆነ ሀገር እኮ ይሄን ኃይል ቅድም ባልኩት መንገድ ከቻለ በሰላም ይምጣና ይደራደር ካልቻለ ግን እናጠፋዋል አይታሰብም A few moments later እንደንዳ ንፋኖ ከነጥፋይና ዝብሉ ዝነበሩ እኮ ይፋኖ ነቶም ከጥፉ ተሐሰቡ ሰራዊት ማሪኹ ጭሩሖ ከም ዝገብሩ ገይርዎ ማለት ኢትዮጵያ አይነት ሰራዊት አሁን ዓለም ላይ አለ ብዬ አላምንም እኔ የመከላከያ ሰራዊት አዛዥ ስለሆንኩ አይደለም እንደዚህ የሚለው በቃ መሬት ላለው ሀቅ እሱ ነው እሱ መቀበል ነው ተው ወይኔ ጆላ ደማ ከምና ኢትዮጵያ ሰራዊት አብአነ አብ ቀርና አፍሪካ ይኮን አብ ዓለም አሎ ኢላ ያምን ይዝብል ዘሎ ሐቁ ይዚያ ፕሊስ አይተቃውሞ ምክንያቱ ከምና ኢትዮጵያ ሰራዊት ስለዚህ የለዩ በፋኖ ንጎም ምሸትን ዝማረኽ ዘሎ ሀገራዊ ሰራዊት ታንክን ድሮንን ባንክን ዘለዎ ዝበሃል ብሓደ እጡቅ ምልሻ ታንኪ የብሉ እዚ የብሉ ገለ የብሉ ጀነራል የብሉ ካብ ገዙ ተበጊሱ ዝቃለ ሰካ ዘሎ ንጎም ምሸትን ከምዛይ መቀበረካ ስለዚህ ከምና ኢትዮጵያ ሰራዊት የብሉ ምን ሐቆም it's just a joke this country is a joke that's why ድማ ሰልቺና ገለ ነገር ግበር ይሉም በእናይ ዳንጎም የም ከገብሩ አጀንዳውን ያበላሸው ነው የላመ ብሎን ያስመሰለው ነው ወፍ የላመ ብሎን ታውቃለህ ላመ የተበላሽ እኮ አይደለም ስታሽከረክረው አይሄድም ማለት ብሎን እንዲያለች استبلاشوا بلوني يخين زليلو تهكلنيا غالي رخيبلو ስለዚህ ባህር ትብል እትብሎንስ እናገጠመ እና አጽወቅ ኸይት ከላለው استبلاشوا بلون ግን ስኻ ተዝሮ ጾይሉ ተዘውር ማለት እዩ ያ ጽበቅ ያርካ ረኺብ ከማለኻ በዓብይ ትመርሕነት ናትኩም استبلاشوا بلونيው بلونታት ናቱ استبلاشوا ስለዝኾነ ካባቶም ክመጽ ዝኽለውጥ ያለ ንቐጽል ኣነንተ ዘይመሪ ሕያ ትግራይ ኣነንተ ዘይመሪ ሕያ ሕወሓት ዋላ ትበተን ዝብል እዩ ተሕወሓት ድማ ከም ኣገይሮም ዋለው እታ ትግራይ ድማ
كم تنرئ أزلنا مالتي تحوحت يلا زي ما قلت زي ناي ساعات كان مخانة يمزن أقرو تقرأي سجدنا نخبر حال نزول الرأي اللي هو يمزبلو حزز توسنا ناي بدون يزلو حوحت الناولنا قد رخينا هذا أمبر حوحت بزيلو جن توسنا قد جل يزلو مالتي اتز توسنا قد جل عندنا ذات تقرأي زي أنا أنت زي مريحية كتبتنا اللوا بخباب إلا بخالو إلا اتحزب تمنسي يبتني يزلو مالتي سلازي حزون تا كيدا خيدا توسدنا لافتاناي صام سلطانيه حزكو سلطان مدلاي منم مالته يكونن سلطان مدلاي منم مالته يكونن مد كم سوون كبر زيدله نورام سبيب بيد تግርኛው ቅጥፍ ዘሎ ሰቢል ይዛምናን ፈጣሩን ቅድመና ዘይብሉ ቢድና ቅጥፍ ዝግቦ መርሐይ ሰብዚ ቢድና ማለት ተጋሩ ሓስሎ እስራኤላውያን እንደ ጅግነት ፈሲማም አይሩስ ጆኖሳይድ ፈጸሙለም زسنف مرحزي إذا أرمينا مرحزي زدوحر مرحزي بيد تقرنيا يخطف الله بيد تقرنيا يخطف الله بيد تقاري يخطف زقبا بيد كالتون كونين فكر يبلنا كم زي يرزت فإننا نزور سنان كفر سنان ونصر حزور الأكل بيدنا نخطف لنا كم زي عنا تحبوا زي حز زيك على السب أمنت أين هندلصو أنا يردن نخم زي عنا الدحورن أصنات نزخونا سرعات دحور أرمني دحرته شخانو تريحه بمولو زوجس كفت سارة سلطانة زخانة دحرته زوجسي شخانو كلهم أرمني وزخانة صراحة زجورهم زلوا بمولهم ززارهم كل مالتي ديكلر زجورهم بعلو دحرتي دري نزول دحور أصنعتي مرحي زهطلو نايد حدا دحور مرحزي نحدا زنات مرحي كركوات خونو زدليو تقرينيا تزاربتي قرمني يقرمني أما عراض ولا سرعة السرعزي مش كله 30 مزلة سرعتي كم تفضل مش كله مالتي كعود كلب اللعلي عود كلب زي أي قلت النبي أحمد مش السودان مش إيرترا مش تجري مش أمحارة مش أورمو مش صومالي مش كل أكل زجاج أو زلوا بصروا أحس ساعات عد زفرسه كم برتشكو في حسب العدي هستوانا إذا أكل زي كل عقمي تكمله هذا كم حيال جري برتند ونسقبر كم عقم تهزلوا ونستفلي عقمي ولو كل عقم تهكو تقيمكم إيرترا عقمي ناي محا عقمي ناي كيبي عقم بمولو تقيمه أول استقراك وفيركم فلتنا حزلوا عقم خاف لتي وحجي تايد بهال كم قال مسلكن وحجي مس وسدكن عينه في تاريخ علتي كم زتقراواي زي غيرو نعبيز قلصو ايرا هنا تعمي excellent communicator يو نتي صلاي خادما exactly كم يغير كخت قلص لك اتزعبي صقبناتهم بعالزي ابغنو خينوم نتعبي سنف كنسو قرب تلي نخنقساقس زغبرو زلو بعالزي ابزوريو خينوم سلا زغبرو زلو يبزخونه سراويتنا تግራይ نخلو انتታት دلونتو حيزو يخيد كم زلينا نرزلنا بعالزيا بسرون انتخونه بلين زبلا زلوا بانداتات يوم قندنا ابططو ابيلم زلو يزبال ناي موداتا بزي عمل سغيرنا نبير ترانسجر مغوار مالت حدا قطتا ناي سئلنا نحنا نسلطان كمزي اينا قلفنا زحزنا زي مخنا بقلص نمرايو كلاي كعا بكله اكل تقبلنات المركب سفي حدل زلو ايو حنت خلل حدا فيدرال سرعات ابالي بعفشا ناي تادسو ورده شمت بزح زارا بار استخوينو سلو زلو نغزيو بزح غزي سلدي شفنايو كم تري وزلو مقتل بريزنت ناي تግራይ توحت ناي سلطان ترايص زي زلو زي كونه تعد كمي غيرو يرغاغالو ابونا تكوري خي كم زلو يوم زنغرو زلو بزخونه ابير تراغستا مسن سغر تي اود عمتات كمي كم زنبره حنت غنا قداس تابير ترا سمعكوا ستوريز كشير كقبلكم زياس كسمعوا روس بعل فاسيغا لبولو حزب إيرتران أبوشتن دقن زلو سلام الرحمن كسالتي برنا لا تمنحو نايو دامت سناي من نيوتن دي زبلنا زلو يغني لنا كنبلن دلي بزعبا ستادي مسمرة أنت قد أسيس زانت هلا تسمع أنا أحمد باجا يكابسي هاجر كندا تورونتو أونتاريو لومي حتى نقر فيليتي قرب شركة قبلكم دلي اللهو مرد بعصرت خلت عامت عصر سلست عامت بخون قطر لوانش عالم كتئنجد سلسدليت أباك الله دلتي ناي فوت نبال أفتي ناي
ፊፋ ገለት ደሊ ነራ መረፃ ታዜና ምሰማኳ በስፖርት ሲሰርሕ ነረ እዚኣ ዜና ጥዒት እያ ፅብቕቲ እያ ገለ ኢለ ብልጫ ናይታ ዜና እንታይ ነይሩ ነተን ሃገራት ድምፂ ቀጠር ዝህባን ዋንጫ ዓለም እቲ ናይ 2022 ዝተኻየደ ሕጂ ተኸዲኑ ዘለኹ እዩ እቲ ጉዳይ ፎርማል ኮይኑ ሚኒስትሪ ስፖርት ናይ ቀጠር ጋንታ አልጀሽ ወይ ሚሊተሪ ትበሃል ሰዲዶም ንሕዝነት ዝኸውን ኣብ ችርችሮ ኣስመራ ምስ ስቴድየም ሳሎን ወይ ዝገለ ዝበሃል ኣብ መንጎ ቀሪፆም ኣለው እዛ ዛንታ እንታይ ዝብል ቀጠር ሃገራዊት ጋንታ ክትእንግድ ኣብ ተሓስበሉ ዋንጫ ዓለም ክትእንግድ ኣብ ተሓስበሉ ዝነበረት ኣብ 22 ዝተኣንገደ ይመስለኒ ጌጋ ይኽላለ ያ ክቢዳትወን እቲ እንግዶት እቲ ኣብ ዝግበረሉ ዝነበረ ንዑ ኣብ ትዳለወሉ ዝነበረ ድምፂ ንኽትረክብ ሃገራት ንሳ ክትእንግደን ዝድግፋ ሃገራት ገንዘብ ሓገዝ ክትገብር ከም ትኽእል ትብል ዜና ምስ ሰምዐ ንኤርትራ ነቲ ሚኒስትሪ ፌደሬሽን ስፖርትን ባህልን ዝነበረ ረመዳን ኣውልያ ይመስለኒ ነጊርዎ እታ ዜና ነዚያ ደይንፅሕፈሎም ምስ በሎ ፀሓፈሎም በልስኻ ኢልዎ ደብዳቤ ናብ ቀጠር ፅሒፉ ፅብቕቲ ዝኾነት ብዓረብ ገይሩ ፅሒፍሎም ማሕተም ናይቲ ሚኒስትሪ ናይ ኤርትራ ናይ መንግስቲ ማሕተም ገይሮም ድማ ሰዲዶማ ቀጠር ድማ ተቐቢላቶም ኣነ ክንደይ 100,000 ዶላር ከምኡ ድማ ነቲ ስታዲየም ኤርትራ ኩርሲ ንዑ ዝኸውን ሓገዝ ከም ዝተገበረ ዝነግር እዚ ማለት እንታይ ማለት እዩ ግላዊ ኢንዲቪጁዋል ናቱ ሓሳብ ነታ ነገር ምስ ሰምዓ ንመንግስቲ ነጊርካ መንግስቲ ደረጃ ድማ ክፅሉ ምኽኣል ንዑ ድማ ተዛሪቡላ ዘይፈልጥ ዓባይ ቅያም ምዃነ እዩ ዝነግር ክብረት ይሃበልና ክንብሎ እንደሊ ሕጂ እውን እንተኾነ ኣነ ነዚ ሓውና ኣይፈልጦን ስለ ዝኾንኩ እምበር ሕጂ እውን ምስቲ ዘሎ ኩነታት ናይ ጂኦፖለቲክስ ናብ ቀጠር ደብዳቤ ክፅሕፈሎም ናይ ምፀላእኩን ቢካዝ ሓደ ግዜ መንግስቲ ኤርትራ ንኩሉ ይፈልጥ ኢልና ንገድፎ ነገራት ኣሎ ሓደ ግዜ ግን ምስቲ ክበድ ናይ ስራሕ ዘለዎም ከማና ኩሉ ዜናታት ክከታተልዎ ይውዕሉ ዝብል እምነት የብለይና ኣብቲ ሚኒስትርታት እንደረኸይትካ እቶም ሓለፍቲ ኣዝዩ ፅዑቕ ናይ ስራሕ መደብ ከም ዘለዎምን ግዜ ክረኽቡ ከም ዘይክኑን ይርዳእና ምስ ናይ ኢንተርኔት ዘሎ ፀገማት ናብ ግምት ኢኻ ስለዚ ሓደ ግዜ ኣገደስቲ ሓሳባት ከነካፍል ከለና ብርግፅ ነቶም ሚኒስትርታት ስኢልካ 10 ግዜ ክትርብሾም ኣይትኽእልን ኢኻ ግን ቅርበት ዘለዎም ሰባት ነቲ ሓበሬታ ከብፅሑሎም ድሕሪ ኢሎም ሜይቢ ፖሊሲ ደረጃ እውን ለውጢ ክትገብር ትኽእል ኢኻ ኢሉ እዩ ከም ኣብነት ዝገልፃ ቀጠር ነቲ ናቱ ደብዳቤ መንግስቲ ኤርትራ ገይሩ ዝገበራ ኣወንታዊ መልሲ ከም ዝገበረትሉን ሕጂ እውን ተቐያይሩ ዘሎ መድረክ ትቀጠር ዝበሃል ፅቡቕ ዝምድና ምስ ኤርትራ ክሃንፀሉ ዝኽእል ጉዳይ ግዚኡ ዝበፅሐ ይመስል ምክንያቱ እቲ ቀደም ንቀጠር ምስ ኤርትራ ፅቡቕ ዝምድና ነይርዋ ኦፍኮርስ ሕማቕ ኣካይዳ ስለ ዝነበራ ልዕሊ ኩሉ ስዑድያን ኢማራትን ከጥፍዋ ፈቲኖም ካብ ወፂኦም ሎሚ ኣዕሩኽ ኮይኖም ስለ ዘሎ ስዑድያን ቀጠርን ስለዚ ኣብታ ኣላያንስናትና ኢንዳይሬክትሊ ዋላት ኤምባሲናቶም ኣብ ኤርትራ እውን ደሓን ዝኾነ ምንቅስቃሳት ክገብሩ ይርዮ ስለ ዘለዎም ተበግሶታት ምውሳድ እውን ፅቡቕ ምኾነ ፅብቕቲ ዛንታ እዚኣ ካብ ቀፂሎም ሓንቲ ኣብዚ ህዝብና ትረአ ነገር ድማ ኣላ እዚኣ እስከስምዕዋ the diaspora to do tour guide companies. I like that idea. I didn't. Now I remember I didn't like your idea about bringing Arabs into. I like them vacationing in Eritrea, but I don't want to bring in their religion. All right. Yes, we have the oldest mosque in Africa, but do I want to go to Massawa and always have to worry about like how I'm like I don't want to worry about like offending Muslims. You know what I'm saying? Why would you offend Muslims? What are you talking about? No, because you said that you wanted to make it seem like a Mecca. You want it. እዛ ዘረባ እዚኣ ኣብ ብዙሕ ሰባት ዝሰምዓን ድያ ኣብ ስፔስ ዝገበርዋ ዝርርብ እያ መንሸር ገይርዋ ርየ ቀንዲ ፀረ ኤርትራ ዝኾነ ኤርትራውያን ክሳብ ክንደይ ዓረብ ይፀልኡ እዮም ገለገለ ኢሉ ንሱ ድልየት ይስርሑ እዩ ኣጀንዱ ይሰርሕ ዘሎ እንታይ እያ ትዛረብ ዘላ ንፍዕቲ ጓል ኤርትራዊት እያ ሳውንታ ትዛረብ ዘላ ኣብ ባፅዕ ዘለና እቲ መስጊድ ናይ ኣላቕሳ ነነ መስጊድ መን ይትበሃል ሰሓባ መስጊድ ሰሓባ ማለት እዩ ሓደ ካብቶም ቀዳሞት መሳጊድ ናይ ዓለምና እዩ ኣነ ድማ ብዙሕ ግዜ ኢለ ናይ ቱሪስት ሰንተር ክንገብሮ ኣለና እሱ ልክዕ ከምቲ ንመካን መዲናን ዝኸዝዱ ብዙሓት እስላም ዝገሽዎ ከምኦም ቱሪስትስ ድማ ንባፅዕ ከም ዝመፁና ክንገብር ኣለና ንዝብል እሳ ድማ እንታይ ትብል ኣላ ያ ክመፅዎ ደልየ ግን ንሕና ድማ ከም ኤርትራውያን ኣብቲ ቦታ እቲ ብብዝሒ ኣስላም ድሕሪ ኮይኖም ክንከይድ ከለና ሕማቅ ክስምዖም ወይ እውን ኣከዳድናና ገለ ኦፈንድ ክገብሮም ገለ ይደልን እያ ትብል ዳላ ፈቲና ፀሊና ኣብቲ መታሕት ናይ ኤርትራ ብዙሕ ኣስላም ኣለዎ ካብ ስዑድያ ክትመዝኡ ወይ ዓረብ ስለ ዘለዎ ዘይኮነስ ኤርትራውያን ኣስላም ኣለዉ እዮም ስለዚ እቲ ተኸባቢርካ ምኻድ ፅቡቕ እዩ
ግን ኤርትራ ድማ እዚ ግበር ዛይ ትግበር ዝበሃለሉ ዓዲ ይኮነን ስለዚ ሰብ ነቲ ኩነታት ርዩ ነቲ ከባቢ ርዩ ምስቲ ከባቢ ዝኸይድ ኣካይዳ ዘለዎ እዩ ስለዚ ናይ ሰብ ግሉ ናቱ ክታኑ ገለመለ ወይ ገለ ፈሪካ ቱሪዝም ጠጠው ኣይተብል ኒኻ ብናተይ ርድኢት እቲ ሓሳብ ዓብዩ ናይ ቱሪስት ሰንተር ክንገብሮ ኣለና ክበሃል ከሎ ፅቡቅ እዩ we have to work on that ሓደ ዓብይ ዩኒክ ቦታ ኣለና ደብረ ቢዘን ከምኡውን እቲ ካልኦት ደብርታት ናትና እውን ናይ ቱሪስት ሰንተር ክንገብሮም ንኽእል ኢና ግን ካብኡ ንላዕሊ ኣብ እስላም ዓብ ትርጉም ክህልዎ ዝኽእል እዚ ናይ መስገድ ናይ ሰሓባ ድማ ዓብይ ወፍር ተገይሩሉ ስራሕ ተገይሩሉ ምስቲ ናይ ኣዱሊስን ምስቲ ካልእ ንብሎ ዘለና ናይ ቱሪስት ሰንተር ክንገብሮ ክንክእል ኣለና and we will figure out እቲ ባፅዕ ከመይ ጌርካ ነቲ ሰብ ከከም ናቱ ድሌታት ክነብረሉ ከም ዝኽእል ክትገብር ከቢድ ኣይኮነን በዓል ዱባይ ዘይትርእዮም እንታይ ኣስላም ዘይኮኑ ሰብ ካብኡ ንላዕሊ ዶ ኣስላም ኮይና ንሕና ካብኡ ንላዕሊ ዶ ኣኽረርቲ ኮይና ኣብ ዓድና እኮ ኣብ ከረን ድሕሪ ከይድካ ነከረ ናይ ዓብየ ኣስላምን ክርስትያንን ማዕረ እዮም ዝነብሩሉ እቶም ኣስላም ናቶም ባህሊ ይኸዱ እቶም ክርስትያን ናቶም ባህሊ ስለዚ ንኩሉ ሕግን ተውፂኻሉ ዝከኣል እዩ ዘይከኣል ኣይኮነን ነዚ ጥራይ ግን ክፉት ልቢ ክህልወና ኣለዎ ኣመና ከምዚ ፍርሂ ክህልወና የብሉን ባህላየ ግን ኣብኡ ምዝበፃሕና ዝያዳ ዲስከስ ንገብረሉ ብሓፈሻ ቅንያት ናይ ኣውደ ዓመት ስለ ዝነበረ ኣብ ከዓና ናብ ብርሃን ትንሳኤ ናይ ፋሲካ ከም ትሪእዎ ዘለኹም ብዙሕ ፅቡቅ እዩ ነይሩ ፕሬዚደንት ሲያሳብ ቤተክርስትያን ዝኸዶ ብዙሕ ታሽሙ ከም ዝነበረ ንርኢ ኣለና ብዙሕ ናይ ቤተክርስትያን ስርዓታት ከምዚ ኢሉ ብኢንተርነት ብቪድዮታት ክወፅእ ድማ ርኢና ፅቡቅ ዝኾነ ፋሲካ ዘሕለፉ ይመስሉ ኣብ ዓዲ ደስ ዘብል እዩ ባህላዊ ነገራትና ክብረት ክወሃበ ይግባእ ህዝቢ እቲ ባህልን ክብርታትን ባህሉን ሃይማኖቱን ዓቂቡ ክኸይድ ኣሎ ነቲ ናይ እስላም በዓላት ከምኡ ክብሪ ክወሃበሉ ነቲ ክርስትያን ከምኡ ህዝቢ ሓድነቱ ሕይሉ ነዚ ዘለዎ ብድሆታት ሰጊሩ ንክወፅእ ንደሊ ናይ ሎም ማሕበረሰብ ኣብዚ ክንውዲና ፕሊስ ላይክ ግበሩ ሼር ግበሩ ይጠቕምን ሓሳብኩም ግደፍ እናበልኩ ከም ወትሩ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ድሓን ኮኑ ፅቡቁ ታንኪዩ ብዛ ጠንፊ ደልፊ